ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሰዓት 9 ኮይኑ ንሎሚ 20 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሎሚ ብዝተገብረ መርመራታት 45 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 106 ድማ ተፋንዮም። ኣብ ንኡስ ዞባታት ዓዲ ቀይሕን ማይ ዓይንን ምርጫታት ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ዞባ ማእከል ኣብ 2021 ሓደጋታት ትራፊክ ብ18.5 ሚእታዊት ወሲኹ። ሓይሊ ባሕሪ ቻይና ኣብ ሉዓላዊ ግዝኣት ሃገሩ ንዝተጸግዐት መርከብ ውግእ ኣሜሪካ ከም ዝመለሰ ሓቢሩ። ፈረንሳ ኣብ ማሊ ተካይዶ ዘላ ወተሃደራዊ ተልእኾ ንምዝዛም ከም ዘይትህወኽ ኣፍሊጣ። ኣብ ላይቤርያ ኣብ ሃይማኖታዊ ምትእኻብ ብዝተፈጥረ ጽቕጥቅጥ ብውሕዱ 29 ሰባት ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 45 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 34 ካብ መመርመሪ ማእከላት ዞባ ማእከል ኮይኖም ኣድራሽኦም ማይ ተመናይ፣ ጎዳይፍ፣ ገዛ ባንዳ፣ ሰምበል፣ ደንበ ሰምበል፣ ኣኽርያ፣ ዓዲ ጎምበሎ፣ እምባደርሆ፣ ጸዓዘጋ፣ መንደፈራ፣ ዓዲ ኳላን መንሱራን፣ ሽዱሽተ ካብ መመርመሪ ማእከላት ዞባ ደቡብ ማለት ኣርባዕተ ካብ መንደፈራ፣ ክልተ ካብ እምኒ ሓይሊ፣ ሰለስተ ካብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ ማለት ክልተ ካብ ኣፍዓበት፣ ሓደ ካብ ባጽዕ ከምኡውን ክልተ ካብ መመርመሪ ማእከል ዓሊ ግድር ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 106 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9160 በጺሑ ኣሎ። 8546 ካብዚኦም ሓውዮም ዝተፋነዉ፣ 89 ብሞት ዝተፈልዩ፣ 525 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ጥሪ 2022። ኣብ ንኡስ ዞባታት ዓዲ ቀይሕን ማይ ዓይንን ናይ ኣገልግሎት ግዜኦም ንዝወድኡ ንምትካእ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ጎኒ ጎኒ እውን ምርጫ ኣከብቲ ግብሪ ሕርሻን እንስሳ ዘቤትን ከም ተኻየደ ወከልቲ ኤሪና ሓቢሮም። ኣብ ንኡስ ዞባ ዓዲ ቀይሕ ካብ 13 ክሳብ 20 ጥሪ ኣብ 21 ምምሕዳራት ከባቢ ኣብ ዝተኻየደ ምርጫ፣ ነበርቲ ብብቕዓት ክመርሑና ይኽእሉ እዮም ዝበልዎም ሸሞንተ ደቂ ኣንስትዮ ዝርከብዎም 42 ኣመሓደርትን ኣካየድቲ ስራሕን፣ ከምኡውን ኣብ 106 ዓድታት ኣብ ነፍሲ ወከፈን ሰለስተ ኣነባበርትን ሰለስተ ኣከብቲ ግብሪ ሕርሻን እንስሳ ዘቤትን መሪጾም። ካብ 14 ክሳብ 18 ጥሪ ኣብ 14 ምምሕዳራት ከባቢ ንኡስ ዞባ ማይ ዓይኒ ኣብ ዝተኻየደ ተመሳሳሊ ምርጫ ድማ፣ 28 ኣመሓደርትን ኣካየድቲ ስራሕን፣ ኣብ 62 ዓድታት ከኣ ኣብ ነፍሲ ወከፍ ዓዲ ሰለስተ ኣነባበርትን ሰለስተ ኣከብቲ ግብሪ ሕርሻን እንስሳ ዘቤትን ከም ተመርጹ ክፍለጥ ተኻኢሉ ኣሎ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝግን ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማንን ኣብ ዘስምዕዎ ቃል፣ ከገልግሉ ንዝጸንሑ ኣመሓደርትን ኣካየድቲ ስራሕን ስለቲ ዘሰላሰልዎ ዕማም ድሕሪ ምምስጋን፣ ሓደስቲ ተመሪጾም ዘለዉ ንዝመረጾም ህዝቢ ብትግሃትን ተወፋይነትን ከገልግሉ ተላብዮም። ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ብወገኖም፣ መደባት ህዝብን መንግስትን ንምትግባር መሪሕ ኮይኖም ከገልግሉ ዘለዎም ቅሩብነት ብምርግጋጽ፣ ምትሕብባር ህዝቢ ከይፍለዮም ተማሕጺኖም። ኣብ ዞባ ማእከል ሓደጋታት ትራፊክ ኣብ 2021 ምስ ቅድሚኡ ዝነበረ ዓመት ብምንጽጻር ብ18.5 ሚእታዊት ከም ዝወሰኸ ግዝያዊ ኣዛዚ ፖሊስ ዞባ ማእከል ሌተና ኮሎኔል ግርማይ ገብረሚካኤል ምስ ኤሪና ኣብ ዘካየዶ ቃለ መሕትት ገሊጹ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ማክዳ ሓጎስ ከተቕርቦ እያ። ንቐንዲ ምኽንያት ናይቲ ኣብ ሓደጋታት ዝተረኣየ ወሰኽ ከብርህ እንከሎ፣ ሌተናል ኮሎኔል ግርማይ፣ ብሰንኪ ስግኣት ለብዒ ኮሮና ቫይረስ ኣብ 2020 ተኣዊጁ ዝነበረ ምንቅስቓስ ተሽከርከርቲ ዝገትእ ስጉምቲ፣ ኣብ 2021 ተላዒሉ ምንቅስቓስ ተሽከርከርቲ ስለ ዝተፈቐደ ምዃኑ ገሊጹ። 21 ምስ 22፣ ምስ 20 ኢና ነወዳድሮ ዘለና። ስለዚ ኣብ 2021 እቶም ሓደጋታት ወሲኾም እዮም። እቲ ምኽንያታት ከኣ ብርዱእ እቲ ኩሉ መዳያዊ ተዓጽዩ ዝነበረ ምንቅስቓስ ናይ ብሰንኪ ናይ ኮሮና ምስ ተኸፍተ ብኡ መጠን እቶም ሓደጋታት ወሰኸ ርእዮም። ሕጂ 2020 ምስ 2021 ከነወዳድሮ ከለና ሓደጋታት ብ18.5 ሚእታዊት ወይ ብቁጽሪ ክንሪኦ ከለና ከዓኒ ብ249 ወሲኹ ኣብ 2021 ማለት እየ። እቲ ዘጋጠመ ሓደጋታት ብመንጽር ኣብ ህይወትን ንብረትን ዝወረደ ክሳራታት ክረአ እንከሎ ድማ፣ ሞት 18፣ ከቢድ መቑሰልቲ 84፣ ቀሊል መቑሰልቲ ድማ 291፣ ኣብ ንብረት ድማ ናይ 9.2 ሚልዮን ናቕፋ ክሳራ ከም ዝወረደ ኣነጺሩ። ኣብ 2020 እንድሕር ርኢና፣ 1052 ሓደጋታት እዮም ነይሮም። ሞት ትሽዓተ ነይሩ፣ ከቢድ መቑሰልቲ 38፣ ቀሊል መቑሰልቲ 71፣ ዕንወት ብገንዘብ ክትመን ከሎ 1.6 ሚልዮን ዕንወት ኣጋጢሙ ኣብ 2020 ማለት እየ። ኣብ 2021 ግን እቲ ሓደጋታት ትራፊክ መሊሹ ወሲኹ ማለት እዩ። 1346 ሓደጋታት ኣጋጢሙ ኣብ 2021። ሳዕቤን ከኣ ሞት 18፣ ከቢድ መቑሰልቲ 84፣ ቀሊል መቑሰልቲ 291፣ ብገንዘብ ዝወረደ ዕንወት ክንሪኦ ከለና ከኣ 9.2 ሚልዮን ዝግመት ክሳራ ኣጋጢሙ ማለት እዩ። ኣብ ዝሓለፈ ዓመት ብባትሪ ዝንቀሳቐሳ ሞተር ብሽክለታታት ብብዝሒ ናብ ጽርግያ ከም ዝወረዳ ዝጠቐሰ ሌተናል ኮሎኔል ግርማይ፣ እዘን ተሽከርከርቲ ዋላ እኳ ኣብ ምንቅስቓስ ህዝቢ ኣስተዋጽኦ ዝገብራ እንተኾና፣ እቲ ብእአን ዝስዕብ ዘሎ ሓደጋታት ግን እናወሰኸን ኣዝዩ ኣሰካፊ እናኾነን ብምምጽኡ፣ ካብ ወርሒ ጥሪ 2022 ንምቁጽጻረን ተጀሚሩ ከም ዘሎ ሓቢሩ። ብብዝሒ ኣብዚ ከተማ፣ ብፍላይ ብዞባና ተዘርጊሐን ምንቅስቓስ ናይ ህዝቢ ብመጠኑ ሽግር ክፈትሓ ጸኒሐን። እቲ ብኣታተን ክመጽእ ዝጸንሐ ሳዕቤን ግን ኣዝዩ ከቢድ እዩ። ምኽንያቱ ኣዝዮም ንኣሽቱ ቆልዑ ትሕቲ ዕድመ 14፣ 15 ዝዕድሚኦም፣ 16፣ 17 ስለ ዝሕዝዎን ሓላፍነታውያን ስለ ዘይኮኑ፣ ንድሕነት ናቶም ኣብ ሓደጋ ዘእተወ እዩ። ካስኮ ይብለን፣ ጽዕንኦ ጽዕነት ድሩት እዩ፣ ድሩትነት የብሉን። ብዝኾነ ጸገም ከጋጥመን ጸኒሐን። ብፍላይ ንኣጋር ድምጺ ስለ ዘይብለን፣ እቲ ኪዶም ዝኸዱ ዓበይቲ ኣቦታት ይኹኑ ኣዴታት ብድሕሪት መጺኦም እቶም ቆልዑ ይገጭዎም። ከም ሳዕቤኑ ኸኣ ናይ ሞት ሓደጋ፣ ናይ ከቢድ መቑሰልቲ ሓደጋ ከጋጥም ጸኒሑ። ሚኒስትሪ መጓዓዝያ ምስ ፖሊስ ኤርትራ ብዝገበርዎ ናይ ሓባር መረዳእታ ግን፣ ካብ ወርሒ 1 እዚ 2022 ኣቲናዮ ዘለና፣ ኣብ ክልተ ገጽ ዝውሰድ ስጉምቲ ሓደ ሓበሬታ መጺኡ። እቲ ቀዳማይ ካብ ዕለት 1 ወርሒ 1 2022 ክውሰድ ዝተደልየ ስጉምቲ፣ ሓደ ትሕቲ 18 ዓመት ዝዕድሚኦም ክመርሕዎን ከም ዘይብሎም፣ ጽዕነት እውን ልዕሊ ፍርቂ ኩንታል፣ ንሱ እውን ኣብቲ መጽዓኒ ኣብ ድሕሪት እንተዘይኮይኑ ኣብ ካልእ ከይጽዕኑ፣ ኣብ መንጎ እግሮም ገይሮም ዝገብርዎ ጽዕነት ቅቡል ከም ዘይኮነ፣ ምክንያቱ ኩንታል፣ ኩንታልን ፈረቓን እየን ዝጽዕና ነይረን፣ እዚ ክእገድ ከም ዘሎ፣ ንድሕነት ናይቶም ዝመርሕዎን እውን ካስኮ ስለ ዘይብሎም፣ እቲ ንዓ ድመርሓ ዘለኹን ዋላ እቲ ተጎርቢቱ ዘሎ ካስኮ ክገብሩ ከም ዘለዎም፣ ካብ ክልተ ንላዕሊ ምጉርባት እውን ክልኩል ምዃኑ፣ ምክንያቱ ክሳብ ሰለስተ ይጎራበቱ ስለ ዝኾኑ፣ እዚ ስጉምቲ ቅድሚ ምውሳዱ ኣብ ጋዜጣ ሓዳስ ኤርትራ ተወጺኡ፣ ኣብ ዝተፈላለየ ቦታታት ናይ ሓበሬታ ቦርድ እውን ተጠቂዑ፣ ኣቐዲሙ ህዝቢ ሓበሬታ ክረክብ ስለ ዘሎ፣ ካብ ዕለት 1 ወርሒ 1 ጀሚርና ግን ስጉምቲ ክንወስድ ጀሚርና። እዚ ከምዚ ኢሉ እንከሎ፣ ምስ ምውሳኽ መልከፍቲ ለበዳ ኮሮና ቫይረስ፣ ኣባላት ፖሊስ ዞባ ማእከል ኣብ ምቁጽጻር ተጠቃምነት ማስክን ማሕበራዊ ምርሕሓቕን፣ ከምኡውን ኣብ ምቁጽጻር ዘይሕጋዊ ዕዳጋታት ብንጥፈት ከም እተሳተፉ ሌተናል ኮሎኔል ግርማይ ገብረሚካኤል ብተወሳኺ ኣብሪሆም። ኣብ መወዳእታ ድማ፣ ህዝቢ ኣብ ኣተሓሕዛ ንብረቱን ገንዘቡን ጥንቃቐ ከዘውትር፣ ከምኡውን ገበናትን በደላትን ንምክልኻል ምስ ፖሊስ ዝገብሮ ምትሕብባር ከዕዝዝ ተላብዮም። ኣብ ንኡስ ዞባ ኣፍዓበት ውጽኢታዊ ንጥፈታት ምዕቃብ ማይን ሓመድን ከም ተሰላሰለ ምምሕዳር እቲ ንኡስ ዞባ ብ11 ጥሪ ኣብ ዘካየዶ ገምጋም ተገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘቕረቦ ጸብጻብ፣ ብሰፊሕ ተሳትፎ ኮም ምስራሕን ምጽጋንን ዛላታት፣ ከትርታት፣ ዓገማትን ራህያታትን፣ ከምኡውን ምጽጋን ናይ ሓመድ ጽርግያታትን ካልእን ዘጠቓልል ልምዓታዊ መደባት ከም ተኻየደ፣ ብወፍሪ ተማሃሮ ንልምዓት ድማ ኣስታት 9000 ፈልስታት ከም ተተኽለ ሓቢሩ። ኣብ ምምሕዳራት ከባቢ ናሮ ተባዓትን ቅላመትን ብተበግሶ ህዝቢ ትካላት ጥዕና ስለ ዝተሃንጻ፣ ነበርቲ ብሓፈሻ፣ ነፍሰ ጾራትን ህጻናትን ድማ ብፍላይ ኣገልግሎት ክረኽቡ ከም ዝበቕዑ ዝገለጸ ኣቶ ኣሕመድ፣ ካብ 49 ዓድታት እተን 42 ከም ዝሰረቱ መደባት ከባብያዊ ጽሬት ከም ዘተግበራ ኣብሪሁ። ብዘይካዚ ኣብ ኩለን ምምሕዳራት ከባቢ ኣብ ትምህርትን ጥዕናን ዘተኮረ ሰፊሕ ጎስጓሳት ከም ተኻየደን ዝምስገን ውፅኢት ስለተረኽቦ ድማ ኣብ 2009 ዝተተግበረ ምድልዳል መሬት ዝምልከት መጽናዕቲ ከም ተኻየደ እውን ገሊጹ። ተሳተፍቲ ኣብ ዝሃቦ ርእይቶ ዋሕዲ ጽሩይ ዝስተ ማይ ዘይምህላው፣ ስሩዕ ኣገልግሎት መጓዓዝያ፣ ምድንጓይ ምዕዳል መሬትን ርእሰ ውጥንን ኣቓልቦ ክግበረሎም ተላብዮም። ኣብ መወዳእታ ግብሪ መሬትን ጥሪትን ብእዋኑ ምእካብ፣ መስመር ቴሌፎን ዘይብሉ ከባቢታት ከም ዝኣትዎ ምግባር፣ ጸገም መጓዓዝያ ንምፍታሕ ምጽዓር፣ መደባት ምዕቃብ ሓመድን ማይን ምድንፋዕ፣ ከምኡውን ምሕያል ኣካዳሚያዊ ትምህርቲ ኣብዚ ዓመት እዚ ክትግበሩ ካብ ተወጠኑ መደባት ምዃኖም ተሓቢሩ። ማእከል ጥዕና ኣስማጥ እትህቦ ኣገልግሎት ንምስፋሕ ሕፅረት ዝጸንሓ ክፍልታት ንምቅላል ብኮም ደረጃ ተበግሶ ተወሲዱ። በዚ መሰረት ብኣስታት ፍርቂ ሚልዮን ናቕፋ ሰለስተ ንመጸበዪ ነፍሰ ጾራት ሓንቲ ድማ ንተኣለይቲ ሕማም ቲቢ ዘገልግላ ብጠቕላላ ኣርባዕተ ክፍልታት ከም ተሃንጻ ሓላፊ እታ ትካል ጥዕና ተሓጋጋዚ ነርስ መሓመድ ጀሚዕ ዓብደላ ሓቢሩ። እቲ ካልእ ሕፅረታት እውን ብምውሃድ ምምሕዳር ህዝብን ሚኒስትሪ ጥዕናን ክማላእ ምዃኑ ጠቒሱ ድማ ብደረጃ ኮም ንዝውሰድ ዘሎ ተበግሶታት ሞጊሱ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድምን ሓላፊ ማሕበራዊ ኣገልግሎት ኣቶ ኢብራሂም ማሕሙድን ብወገኖም ኣብቲ ንኡስ ዞባ ሓንቲ ማእከልን ሓንቲ መደበርን ጥዕና ከም ዘለዋ ብምጥቃስ ኣቀማምጣ መሬት እቲ ንኡስ ዞባ ስፍሓቱን ብዝሒ ነበርቱን ኣብ ግምት ብምእታው ኣብ ከባቢታት ሻካ፣ ወግሬት፣ እምበልዳይ፣ ሓውሽን ቁሽን ትካላት ጥዕና ክዋደዳ ከም ዘድሊ ዘኻኺሮም። ነበርቲ ብግዲኦም ነተን ኣርባዕተ ክፍልታት ንምህናጽ ዝተወስደ ተበግሶ መርኣያ ኣብ ሕብረተሰብ ሰሪጹ ዘሎ ንቕሓት ምዃኑ ብምሕባር እቲ ጻዕሪ ብውህደት ከም ዝቕጽል ኣረጋጊጾም። ገዲም ኣባል ክፍሊ ኢሚግሬሽንን ዜግነትን ኮሎኔል ስብሃቱ ገብረ ገርግሽ ፎቶ ኣብ መበል 67 ዓመት ዕድሚ ብ19 ጥሪ 2022 ብሕማም ተሰዊኡ። ኣብ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኮሎኔል ስብሃቱ ገብረ ገርግሽ ኣብ እዋን ሓርነታዊ ቃልሲ ኣብ ዝተፈላለየ ኣሃዱታት ተዋጋኢ ሰራዊትን ክፍሊ ጸጥታን ስለያን ድሕሪ ናጽነት ድማ ክሳብ ዕለተ መስዋእቱ ኣብ ክፍሊ ኢሚግሬሽንን ዜግነትን ብዝተፈላለየ ጸፍሕታት ብተወፋይነት ንህዝቡን ሃገሩን ዘገልገለ ሓርበኛ እዩ። ስዉእ ኮሎኔል ስብሃቱ ገብረ ገርግሽ ፎቶ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 20 ጥሪ 2022 ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ክፍሊ ኢሚግሬሽንን ዜግነትን ብመስዋእቲ ገዲም ኣባሉ ኮሎኔል ስብሃቱ ገብረ ገርግሽ ፎቶ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ሓይሊ ባሕሪ ቻይና ሎሚ 20 ጥሪ ናብ ሉዓላዊ ማያዊ ግዝኣት ሃገሩ ከም ተጸግዐት ንዝገለጸ ዓባይ መርከብ ውግእ ኣሜሪካ ኣኳሊሙ ከም ዝመለሰ ኣፍሊጡ። እታ መርከብ ብዘይ ፍቓድ ሃገሩ ናብቲ ከባቢ ከም ተጸግዐት ዝገለጸ ሓይሊ ባሕሪ ቻይና፣ ኣሜሪካ ተወሳኺ ስጉምትታት ካብ ምውሳድ ክትቁጠብ ጸዊዑ። ኣብ ባሕሪ ደቡባዊ ቻይና ተደጋጋሚ ምንቅስቓሳት ከተካይድ ዝጸንሐት ኣሜሪካ ብዛዕባ እዚ ሓድሽ ምዕባለታት ዝሃበቶ መግለጺ ዛጊት የለን። ዝዓበየ ክፋል ባሕሪ ደቡባዊ ቻይና ሉዓላዊ ግዝኣታ ምዃኑ ትገልጽ ቻይና፣ ኣሜሪካ ነቲ ብጉዳይ እጀታ ኣብቲ ከባቢ ተፈጢሩ ዘሎ ዘይምቅዳው መሊሳ ተጋድዶ ከም ዘላ ክትወቅስ ጸኒሓ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ጽዑቕ ንግዳዊ ንጥፈታት ኣብ ዝካየደሉን ብባህርያዊ ጸጋታት ርቡሕ ዝኾነን ባሕሪ ደቡባዊ ቻይና ዘካየድኦ ምንቅስቓሳት በብእዋኑ እናሓየለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ፈረንሳ ኣብ ምዕራብ ኣፍሪቃዊት ሃገር ማሊ ተካይዶ ዘላ ወተሃደራዊ ተልእኾ ንምዝዛም ከም ዘይትህወኽ ኣፍሊጣ። ፈረንሳ ነዚ ዝገለጸት ኣብ ማሊ ኣንጻር እቲ ወፍሪ ዝቐንዐ ተቃውሞታት እናዓበየ ኣብ ዝመጻሉ ዘሎ እዩ። ነቲ ኣንጻራ ዝቐንዐ ተቃውሞታት ተጽንዖ ከም ዘላ ዝገለጸት ፈረንሳ፣ ቁጽሪ ሰራዊት ናይ ምንካይ እምበር ጠቕሊላ ናይ ምውጻእ ህውኽ ስጉምቲ ከም ዘይትወስድ ኣረዲኣ። ፈረንሳ ኣንጻርቲ ወተሃደራዊ ወፍሪ ዝቐንዐ ተቃውሞታት ኣብ ዝሕይለሉ ዘሎ እዋን ከም ዘይትወጽእ ምግላጻ፣ ኪኖ ምቅላስ ግብረ ሽበራ ውልቃዊ ረብሓታት ከም ዘለዋ ዘነጽር ምዃኑ ተንተንቲ ይጠቕሱ። እታ ሃገር ኣብ ማሊ ኣንጻር ሽበራ ከም ዝቃለስ ዝገለጸቶ ኣስታት 5,000 ሰራዊት ኣዋፊራ ከም ዘላ፣ እንተኾነ ግና እቲ ወፍሪ ዛጊት ዝተጻወቶ እወታዊ ተራ ከም ዘየለ ምስ ኩነታት ምዕራብ ኣፍሪቃ ቅርበት ዘለዎም ወገናት ይሕብሩ። በዚ ዝተቖጥዐ መንግስቲ ማሊ ምስ ፈረንሳ ንዝኣተዎ ጸጥታዊ ውዕል ዳግም ግምት ክገብረሉ ከም ዝኽእል ከጠንቅቕ ጸኒሑ ኣሎ። ነቲ ወተሃደራዊ ወፍሪ ዓመታዊ ልዕሊ 880 ሚልዮን ዩሮ ወጻኢ እትገብር ፈረንሳ፣ ዓሰርተታት ካብ ኣባላት ሰራዊታ ብመጥቃዕቲ ከም ዝኸሰረት ይሕበር። ግዳማዊ ምትእትታው ነቲ ኣብ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ እዩ ዝግለጽ። ሎሚ 20 ጥሪ ኣብ ከተማ ሞንሮቪያ ላይቤርያ ኣብ ሃይማኖታዊ ምትእኽኻብ ብዝተፈጥረ ጽቕጥቅጥ ብውሕዱ 29 ሰባት ሞይቶም። በቲ ኣብ ሰሜናዊ ሸነኽታ ሃገር፣ ይቕሬታ፣ በቲ ኣብ ሰሜናዊ ሸነኽታ ከተማ ዘጋጠመ ሓደጋ ህሱያት ዝርከቦም ሓያሎ ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል ሰብ መዚ ላይቤርያ ኣሚቶም። ጠንቂ ናይቲ ጽቕጥቅጥ ከም ዘይተፈልጠን ንምንጻሩ መርመራ ይካየድ ከም ዘሎን እቶም ሰብ መዚ ሓቢሮም ኣለዉ። ሩስያን ኢራንን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተረዳዲአን። መራሕቲ ክልቲአን ሃገራት ትማሊ 19 ጥሪ ኣብ ከተማ ሞስኮ ኣብ ዘካየድዎ ርክብ፣ ሃገራቶም ኣብ ምድንፋዕ ንግዳዊ ምልውዋጥ፣ ጸጥታ፣ ከምኡውን ኣብ ምምዕባል ጠፈራዊ ጽላት ክተሓጋገዛ ምዃነን ሓቢሮም። ብዘይካዚ ሩስያን ኢራንን ኣብ ምግታእ ሽበራ ብሓባር ከም ዝሰርሓ እውን ኣብቲ ርክብ ኣፍሊጠን። ፕሬዚደንት ኢራን ኢብራሂም ራኢሲ፣ ሩስያ ኣብ ምውሓስ ዞባዊ ጸጥታ ኣገዳሲ ተራ ክትጻወት ከም እትኽእል ብምጥቃስ፣ ብዛዕባኡ ምስ ፕሬዚደንት ቭላዲሚር ፑቲን ክዘራረብ ምዃኑን ናብ ሩስያ ቅድሚ ምብጋሱ ገሊጹ ነይሩ እዩ። ሰሜን ኮርያ ተቋሪጹ ንዝጸንሐ ፈተነታት ኒውክሌስን ዶብ ሰገር ባሊስቲክ ሚሳይልን ዳግማይ ከም ትጅምሮ ኣፍሊጣ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣብ ልዕሊኣ ዘጽደቐቶ ሓድሽ እገዳ ምዃኑ ሰብ መዚ ሰሜን ኮርያ ሓቢሮም። ሰሜን ኮርያ ቅልውላው ሓውሲ ደሴት ኮርያ ንምህዳእ ካብ 2017 ፈተነታት ኒውክሌስን ዶብ ሰገር ባሊስቲክ ሚሳይልን ኣቋሪጻቶ ምጽንሓ ጸብጻባት ይሕብሩ። ይኹን እምበር ኣሜሪካ ነቲ ዝተወስደ ስጉምቲ ከም ዘየኽበረቶ እትወቅስ ሰሜን ኮርያ፣ ክመጽእ ንዝኽእል ስግኣት ንምምካትን ወተሃደራዊ ዓቕማ ንምድንፋዕን ዳግማይ ክትጅምሮ ከም ዝወሰነት ኣረዲኣ። ቅልውላው ሓውሲ ደሴት ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ተበግሶታት ነዊሕ ከይሰጎመ ከም ዝቐሃመ ይዝከር። ኣሜሪካ ነቲ ዲፕሎማስያዊ ተበግሶ ንምዕዋት ከም ዘይሰርሐት እትወቅስ ሰሜን ኮርያ፣ ኣብዚ ዓመት እዚ ጥራይ ሰለስተ ግዜ ልዕሊ ፍጥነት ድምጺ ንዝውንጨፍ ሚሳይላት ከም ዝፈተነት ጸብጻባት ይጠቕሱ። ሩስያን ቤላሩስን ካብ ዝመጽእ ቀረባ መዓልታት ሓባራዊ ወተሃደራዊ ልምምድ ከካይዳ ምዃነን ኣፍሊጠን። ዕላማ እቲ ኣብ መሬት ቤላሩስ ዝካየድ ዓመታዊ ልምምድ ወተሃደራዊ ዝምድነን ንምድንፋዕ ምዃኑ ሰብ መዚ ክልቲአን ሃገራት ሓቢሮም ኣለዉ። ሩስያ ኣብቲ ልምምድ ዝሳተፉ ወተሃደራትን ኣጽዋርን ናብ ቤላሩስ ክትልእኽ ከም ዝጀመረት እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ልምምድ ሩስያ S-400 ዝተሰምየ ጸረ ሚሳይል ናብ መሬት ቤላሩስ ከም ዝሰደደት ተገሊጹ። በዚ ድማ እቲ ልምምድ ምስ ሩስያ ተተፋኒኑ ንዘሎ ኪዳን ሰሜን ኣትላንቲክ ኔቶ ጸቕጢ ክፈጥረሉ ከም ዝኽእል ብኣግኡ ይእመት ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስተ ዜና። ሎሚ ብዝተገብረ መርመራታት 45 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 106 ድማ ተፋንዮም። ኣብ ንኡስ ዞባታት ዓዲ ቀይሕን ማይ ዓይንን ምርጫታት ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ዞባ ማእከል ኣብ 2021 ሓደጋታት ትራፊክ ብ18.5 ሚእታዊት ወሲኹ። ሓይሊ ባሕሪ ቻይና ናብ ሉዓላዊ ግዝኣት ሃገሩ ንዝተጸግዐት መርከብ ውግእ ኣሜሪካ ከም ዝመለሳ ሓቢሩ። ፈረንሳ ኣብ ማሊ ተካይዶ ዘላ ወተሃደራዊ ተልእኾ ንምዝዛም ከም ዘይትህወኽ ኣፍሊጣ። ኣብ ላይቤርያ ኣብ ሃይማኖታዊ ምትእኽኻብ ብዝተፈጥረ ጽቕጥቅጥ ብውሕዱ 29 ሰባት ሞይቶም። ዜና ተፈጺሙ። ብሩኽ ምሸት።